ኣብ ኢትዮጵያ ስልጣን ሒዙ ዝርከብ ዘሎ ስርዓት ብልጽግና ንምእላይ ተዓለመ ስምረት ቆይሙ ከም ዘሎ ተገሊጹ ናይ ኣምሓራ ሓይልታት ጥራይ ዘይኮነስ ናይ ትግራይን ናይ ሲዳማን ሶማልን ሓይልታት እውን ኣካል ናይቲ ጽምዶ ኮይኖም ይሰርሑ ከም ዘለው ድማ ይሕበር ኣሎ እዚ ጥሙር ሓይሊ ኮይኑ ተመይዙ ዘሎ ዘመነ ካሳ ዝገለጸ ኮይኑ ፕሬዚደንት ክልላዊ መንግስቲ ትግራይ ዶክተር ደብረጽዮን ገብረሚካኤል እውን ነዚ ቅድመ ቢሎም ድማ ፍሊጦም ነይሮም ዘመነ ካሳ ምስ ናይ ትዊት ጋዜጣ ዘካየደ ቃለ መሕተት ብዛዕባ ጥሙር ሓይልታት ጽምዶን ዝምልከት ሰፊሕ መግለጺ ሂወሎ ሓደ ካብቶም ዝለዓለ ኣባላት መሪሕነት ፋኖ ዝኾኑ ዘመነ ካሳ ነዛ ጋዜጣ ትዊዘው ዝሃው ሓበሬታ እዘን ትሽዓተ ውድባትን ዕጡቃት ሓይልታትን ንኢትዮጵያ ካብ ምብታን ከድሕነአን ህዝብታት በብዘለዎ ብሰላም ክነብሩ ይሰርሑ ከም ዘለው ዝሓበረ ኮይኑ እዚ ሓድሽ ወታደራውን ፖለቲካውን ጥምረት ንዘመነ ካሳ ናይ ፋኖ ከም ዛዕለዋይ ኣዛዚ ዶክተር ደብረጽዮን ገብረሚካኤል ናይ ሕወሓት ዋና ጸሓፊ ብጃልማሮ ዝፍለጥ መራሒ ድማ ከም ምክትል ላዕለዋይ ኣዛዚ ኮሎኔል እስማን ዕስማን ዓሊ ድማ እጉጉም ዓፋር ሓላዊ ቤት ጽሕፈት ጀነራል ፍስሐ ማንጅስ ከም ላዕለዋይ ወታደራዊ ኣዛዚ ጀነራል ተፈረማሞ ድማ ከም ምክትል ወታደራዊ ኣዛዚ ወዘተ ተመሪጾም ምዃኖም ድማ ገለ ውሽጣዊ ምንጭታት ድማ ይሕብሩ እዚ ከምዚ ኢለው ዘለወሉ እዋን ድማ ኣብ መቐለ መንበር ኣባይቲ ከባቢ ዳዕሮ ብዝተፈጸመ ደብዳብ ድሮን ንጹሃት ወገናት ጉዳት በፂሕዎም ሎሚ ሰዓት 5 ብኣቋፅራ ኢትዮጵያ ኣብ ከተማ መቐለ ክፍለ ከተማ ሰሜን ፍሉይ ሽሙ ድማ ዳዕሮ ተባሂሉ ዝጽዋዕ ከባቢ ብሓይልታት ኣብይ ኣሕመድ ተፈጸመ ደብዳብ ድሮን ኣብ ልዕሊ ንጹሃን ዜጋትን መንበር ኣባይትን ከቢድ ጉዳት ከም ዘወረደ ተገሊጹ ከም ጸብጻብ ቴሌቪዥን ትግራይ ድማ እቲ ድሮን ዕላማ ዝገበረቶ ንመንበር ኣባይቲ ተኸባቢ ኮይኑ በቲ ዝተፈጸመ መጥቃዕቲ ዝተፈጠረ ናይ ቦምባ ፍንጀራ ድማ ኣብ ልዕሊ ዴታትን ኣብ ከባቢ መንበሪኦም ዝጻወቱ ዝነበሩ ህፃውንትን ድማ ከቢድ መጥቃዕቲ ተውፂሕሎ እቶም ጉዳት ዝበፅሖም ወገናት ብህፁፅ ናብ ሆስፒታል ተወሲዶም ሕክምናዊ ሓገዝ ይግበረሎም ከም ዘሎ ድማ ተፈሊጠሎ ብተወሳኺ ድማ እቲ ደብዳብ ድሮን መንበሪ ኣባይቲ ከቢድን ቀሊልን ዝኾነ ናይ ንብረት ዕንወት ድማ ስዒወሎ ጋዜጠኛታት ቴሌቪዥን ትግራይ መጥቃዕቲ ዝተፈጸመሉ ቦታ ብኣካል ተረኺቦም ነቲ ዘጋጠመ ሰብኣውን ንወታውን ጉዳት ድማ ምርጋጾም እቲ ትካል ሓቢሩ እዚ ኣብ ልዕሊ ንጹሃን ዜጋታት ዝተፈጸመ መጥቃዕቲ ኣብ መቐለ ዳግማይ ስጋትን ራዕድን ዝፈጠረ ፍጻመ ድማ ኮይነሎ በስመ እዚ ከምዚ ኢሉ እንከሎ ድማ ምስርዓት ብልጽግና ዝግበር ዝኾነ ይኹን ናይ ሰላም ዝርርብ የለን ክብል ቢሮ ጉዳያት ኮሙኒኬሽን ትግራይ ሓቢሩ ቢሮ ጉዳያት ኮሙኒኬሽን ትግራይ እዋናዊ ኩነታቶም ምልክተው ዝሃቦ መግለጺ ምስቲ ጀኖሳይዳዊ ክብል ዝገለጽ ስርዓት ብልጽግና ዝግበር ዝኾነ ይኹን ናይ ሰላም ዝርርብ ከም ዘየለ ፍሊጡ እቲ ቢሮ መግለጺኡ ከም ዝሓበሮ ኣብ ሰሙን ዝተፈላለዩ መራኸቢ ብዙሃን ማሕበራዊ ሚድያታትን ልኡኻት ትግራይ ናብ ኬንያ ከይዶም ሸምገልቲ ናብ ትግራይ ኣትዮም ምስ ስርዓት ብልጽግና ዝርርብ ይካየደሎ እናተባህለ ዝናፈስ ዘሎ ወረታት ኩሉ መሰረት ዘይብሉን ካብ ሓቂ ዝረሓቐን ምዃኑ ድማ ኣረጋጊጹ እዞም ሓሶታት ተሓወፅዎም ወረታት ህዝቢ ትግራይ ዘካየደ ዘሎ ናይ ህልውና መኸተ ንምዝሓልን ቆራጽነት ህዝቢ ንምስባርን ብጸላእ ዝተመሃዙ ስነልቦናዊ ውግኣት ምዃኖም ድማ ቢሮ ግንዚቡ ህዝቢ ትግራይ በዚ ክዳናገጽ ከም ዘይብሉን ነቲ ኩነታት ድማ ብንቕሓት ክከታተሎ ድማ ጻውዒት ተቕሪበሎ እዚ ወረዚ ቃልሲ ህዝቢ ትግራይ ንምጥላምን ንምድንጋርን ዝዓለመ እዩ ዝበለት መግለጺ ኩሉ ግዜ ሓበሬታት ካብ ወግዓዊ መርባት ሓበሬታት ትግራይ ጥራይ ክወስዱ ከም ዝግባእ ድማ ተሓሳሲቡ እዚ መግለጺ ዝወጽእ ዘሎ ኣብ መቐለ ከባቢ ዳዕሮ ብድሮን መጥቃዕቲ ተፈጸመሉን ንጹሃን ሰባት ዝቆሰሉን ህዝቢ ከቢድ ስጋት ዝወደቀሉን ምዃኑ ድማ ይፍለጥ ኣብዚ ዓመት እዚ ካብ ሰናይ ሓጋዩ እንጀሚሩ ኣብ ትግራይ ኣብ ዝተፈላለዩ እዋናት ናይ ድሮን መጥቃዕትታት ውና ተፈጸመ ዝመጸሉ ኩነታት ከም ዝነበረ ርኢና ኢና ቅድም ክብል ኣብ ደቡብ ከባቢ ኣብ እንትጮ ከባቢ ኣብ ሽረሩ ከባቢ ናይ ድሮን መጥቃዕትታት ተፈጺሙ እዩ ጉድኣት እውን ብልክዕ ዝወጽሐሉ ኩነታት ከም ዘሎ ንፈልጥ ኢና ቀጽሉ ህዝብ ዝቀረባ ኩነታት ከዓ ኣብ ዞባ ምዕራብ ከባቢ ሸረሪና ዝበሃል ቦታ ሰራዊትና ንምጭፍላቅ ዝገበሮ ወራር ብሓያል መኸተ ናይ ሰራዊትና ዝተመከተሉን ብዘይ ተጸበየ መንገዲ ብከቢድ ስዕረትን ብከቢድ ኪሳራን እውን ክተኣናገድ ዝኽኣለሉ ኩነታት ከም ዘሎ ርኢና ኢና ይኹን እምበር እቲ ኩናት ካብኡን ላዕሊ ክቕጽል ዘይከኣለሉ ኩነታት ከም ዘሎ ንምምልኻት ይከኣል ማለት እዩ ካብዚ ሓሊፉ ግን ኣብ ዞባ ደቡብ ከባቢ ክንርኢ ከለና እውን ናይ ሰራዊት ምትእኽኻባት ኩናት ንምውላዕ ሰፊሕ ምድላዋትና ተገበረ ከም ዝነበረ ኩላትና ንግንዘቦን እንርድኦን ብዝተፈላለየ ናይ ማዕኸናት ሚድያ እውን እናሰማዕናዮ ዝመጽኣና ከም ዝኾነ ዝፍለጥ ጉዳይ እዩ ማለት እዩ ይኹን እምበር ብዕለት 4 ናሓሰ 2018 ኣብ ዞባ ደቡብ ወረዳ ራያ ኣላማጣ መረዋ ኣብ ዝበሃል ቤት ትምህርትን ናይ መስተማይ ዝተተኸለሉ ቦታን ሰለስተ ግዜ ናይ ድሮን መጥቃዕቲ ክፍጸም ዝኽኣለሉ ኩነታት ከም ዘሎ ኣብቲ ዝሓለፈ ንምርኣይ ይከኣል እዩ በዚ መጥቃዕቲ እዚ
توانا تخرت استجبرة والتدراوي مع خلال زي كونس سيفيلات كم زخانو بيت تمرت سيفيلات زمحارو اللي ناي ماي بوتاون بقولك حزبنا ما يستقملوا ما يزقد حل بوتا خمس زخانا يفلتيو يخون مبرزين تفلت أي متقعتنا يدرون كفتصم كيل مالت سلازي سرعة زي بزخانة يخون معكان زخانة يخون تقراوايز بحال في زمدرزي كي نبر كتأف خيل كم زلوا حاسبوني خيد كم زلوا نمرد زك على الخناتاتنا خرين خيل مالتي بوز متقعت زي عفت استفسر متقعتي حادثة كموت كله 4 زخانة سيفيليان ون زقصوا الخناتات كم زلوا مرد يكالي مالتي كابزي حليفو عب تمساسالي وردا عب بوتا مريم كوبيت أرارسان زبهالون نايدرون متقعت يخون ناي كبيد برت دبداباتون زتخيل الخناتات كم زلوا مرد يكاليو بز درجة زي ناي إنسسا يخون ناي سب هيوتون متفع زقات أمر الخناتات اللو ناي أكل مقدعتون زقات أمر الخناتات كم زلوا بقل سمرأي يكالي مالتي كابزي حليفو تمالي علت 10 خلطة أب زوبا دوبو مبرع طابيا قدامي ويانا زبال كوشت دانديرا نغو افزناورا منقسقاس اب رفاد كبابي درون متقعت زفصمت الخناتات كم زلو مردا كيلنا لنا كابزي حليفو دحر ساعات 10 فرقان كبابي افزناورا وانون أنتينوف مسناي حزب مملالسيت أوروبلان تخول كيلام مسيا سلسته زخون نتاوي زدربيت الخناتات كم زلوا ون مرداي كاليو تخلت نتاوي كفرنجر كالو تحاد زي تفنجر الخناتات كم زلوا من عزابي كاليو يخون نمبر أقاطعم خوينو أفتبوتا نسو زقاطعم ناي هيوت يخون ناي أكل موجودات خمسة اللحة من رجاز تخايل الله مالتي سلاز دمير كاخر أخلو خاوزي كن جنزون خيل قداي جنوسايدر سرعة بلسقنا أبلي على تجراي كل عزقنا خوينات جميرو خمزلو كابزي جمرو نوح غيرو خمزلو قس بقس خوينات أبلي علنا نولع ما تقعدتات والنفس ما يخيد كمزلو تسترف قداي سفح زخنا عبي خوينات كخون مخال تزي كوينو اتخوينات أبلي علنا واللي عز خدر الخنات كمزلو بقيل سمر أي كالي مالتي يخون نبر بوغان تجراي كل نجار بتنقعان بتعجستن بمستوى علينا تنون كتحاس خيل سلازلوا كل نجار بتنقعان مخارج فتنالو كناتات الله كيدو خيدو بازيز قصلا له كناتات كم زي اللجن من رجاز سكالي زخون مالتي إذا كن بالكلنا هزون انت أيت مدحن كخون زخيل لنا ندحر عوسيدنا سرعات بالسجنا حزب تجراي زبها الحزبس إن هاللو سلعتي ويكون زفاني يكون هالواتي يكون كالرجاجس أي خيلن وعيل حديرو وانجلونا بالعلي حزب تجراي سلاز فصما حتى تاي مخانون سلاز فلت حزب تجراي كيطفأ كالرجاج عونا أي خيلن كابت حتى النت أي ملتني لون سلاز حسب هزون بسفحون حزب تجراي نمسقاس جورو زلهم من كساس سفح كم زخانة بجنزاب يكاليو كابزي بتوسع جن كم حزب تجراي أبلي علنا زفصم زلوا قداي كم سب مالتي كم حزبي ناي منبر مسل استخلكلنا الخناتات كم زلوا بقيل سمرأي يكالي مالتي بوجنا نكايدو زلنا ألسي نزخنا يكون أكل كاب سلطان كنورد ويم دم حدا نجار كنجبر يكون ناي مهلاو قداي ناي منبر قداي سلازخنا توانا عندي وانينا نخنبر كنبل كنكلاخلون جدا سلازخنا بقصالينا تخلاخلنا زم حاش قداي ندحر زي كوينو هزون ممارسنا نتخلاخلنا السرعة زي كاب حالوات أو جدنا وحسنا نرجعس قالوا قصالنتنا ونرجعس قالوا خناتات ناي مفتار قداي كل في قداي غيرنا عنا خنوصدون نخيل مالتي سلا السرعة بالسجنا حساب زهلو نهز بتجرا هلونا كل جزء بحدا جاي زلوا سرعة بالسجنا كوجد تزايكيلو كل جزء هزونا بحدا قال لنا سلا السرعة زي نخوجد كلاتنا جز خالنا يننا بعدنا سرح كنسرح كنكلل لنا زبلجن كسمر اللي زلوا قداي كم زخنا خنا قامت ندل مالت زين مقبر كله عقم زلوا تجراوي نبصراوي تخصمبر زخيلون كصمبر بفاينانس حجز زخيل بلوجيستكس حجز زخيل بخالي منقد حجز زخيلون كله حجز كلاتنا ايدني تتحايزنا زي سرعه زي حدا نجر غيرنا هلونا ناون الرجاجسنا قصال هيوتنا عدلنا نون نوسنا لخناتات كنا الرجاجس كنكللنا زبل ايتي
بخالي زينانا دما فانو لعل سراويت فدرال منግስት ኢትዮጵያን ምልሻታት ናይ ክልል ኦሮሞ ዓበይቲ ዝኾኑ ዓወታት መዝጊው ከም ዘለ ድማ ይግለጽ ኣሎ እዚ ተመዝጊው ዝርከብ ዘሎ ከምዚ ዓይነት ዓወታት ትማለ ድሕሪ ቀትሪ ተመዝገበ ምዃኑ ፋኖ ዝርዝራዊ ሓበሬታ ድማ ዘርጊሑ ይርከብ ኣሎ እዚ ትማለ ውሽጢ መሬት ክልል ኣምሓራ ተኻይዱ ዝርከብ ዘሎ ከምዚ ዓይነት ወታደራዊ ስርሒታት ንስርዓት ብልጽግናን ምክልኻል ናይቲ ሃገርን ኣሰንባዲ ኮይኑ ድማ ይርከብ ኣሎ ምኽንያቱ ድማ ተወዲኡ ዝርከብ ዘሎ ሰራዊትን ተቃጺሉ ዝርከብ ዘሎ ንብረትን መለክዕ ከም ዘይብሉ ድማ ዝግለጽ ዘሎ ንምክልኻል ኢትዮጵያ ዓውይ ስዕረትን ንዕሸል መርሓናይቲ ሃገር ድማ ዓውይ ስንባዲ ፈጢሩ ኣሎ ፋኖ ዘርጊሕዎ ዝርከብ ዘሎ ዝርዝራዊ ሓበሬታን ድሕሪ ዝተኻየደ ወታደራዊ ስርሒት ድማ ነዚ ይመስል ምርኮኞች የአብይ አህመድ ሰራዊት ምርኮኞች መካከል በከፊል እዚህ ይገኛሉ በከፊል በተለያየ ቦታ የተቀመጡና ቁስለኞች በሕክምና በእንክብካቤ ስር ይገኛሉ ከምርኮኞቹ ጋር የተወሰነ ቃለ ምልልስ ከማድረጋችን በፊት በዚህ ምርኮ ላይ በዚህ አውደ ውጊያ ላይ የተሳተፉ የአብይ አህመድ ወታደሮች ክፍለ ጦሮች 62ኛ ክፍለ ጦር 96ኛ ክፍለ ጦርና 34ኛ ክፍለ ጦሮች ነበሩ አጠገቤ የሚገኝ የሰራዊት አመራር አባል አለ ራሱን ያስተዋውቅና ውጊያው እንዴት እንደነበረ ስርዓቱም ያደረሰውን ግፍና በደል ጨምሮ ይናገራል ስሜን አስተዋውቅ እስኪ ወንድሜ ስሜ አስር አለቃ ታሪኩ ታከለ በቀለ ይባላል አስር አለቃ ታሪኩ ታከለ በቀለ ይባላል የ34ኛ ክፍለ ጦር ጋንታ መሪ ነው ቋቋግሜ አንድ ላይ ነው ግዳይ ተሰጥቶን የተነሳ ነው ከአዘዞ ስለዚህ ያው ሬሽን አድርሱ ነው የተባልነው ሬሽን ለማድረስ ነው የተነሳ ነው ስለዚህ አንዳንዴ ያው የሚደረጉ ብዙ ነገሮች አሉ ማለት ይቻላል ከአመራር እኛ ስንነሳ ከዛ ያው እዚህ አካባቢ ላይ ፋኖ የሚባል ጽንፈኛ ቡድን እንዳለና በቃ ዛጋ ህዝቡን እያስጨነቀ ህዝቡን ተጎትቶ ከቤቱ እንደወጣና እኛ ህዝቡን ለመርዳት እንደምንችል ተደርጎ ነው የሚነገረን ገለውቲ ኩናት ተመዝጊቡ ዝርከብ ዘላ ዓበይቲ ዓወታት ድማ 24 ፓትሮልን ካልኦት ተወሰኽቲ መኻይንን ሙሉእ ብምሉእ ክቃጸላን ከለዋ ካብ ጸላእ ዝተረኸበ 75 ጸለምቲ ሙዕውል ስናይፐርን 196 ክላሽን 2 ብሬን ተወሰኽቲ 2 ስናይፐራትን 7 ሚልዮን ዝግመት 3 ኩንታል ብር ኣብ መኪና ተጻዒኑ ከም ዝጸንሐን ሓደ ቦጠለን ሓዊሱ ብኣማይ ዝቑፅር ሰራዊት ሓደ ምክትል ኣዛዝ ቦጠለን ሓዊሱ ሓደ ላዕለዋይ ኣዛዝ ምክትል ሌተናል ጀነራል ብርሃኑ በቀለ ዝኾነ ንዓሰብ ንኤርትራን ዝፍክር ዝነበረ ተወሳኺ ድማ ምስ ኣርኤፍ ወርቂ ሸይጥ ዝነበረን ምክትሉ ኮሎኔል አብዲሳ ከም ዝተቃተለ ድማ ገሊጹ ኣሎ ብልጽግና ውሽጢ ሃገሩ ከቢድ ስዕረት የጋጥመለው ዘለዎ እዋን ስርዓት ብልጽግና ብዘይካ ዘብ ክልል ኦሮሞን ኣምሓራን ዘጋጥሞ ዘሎ ዓበይቲ ስዕረታት ምስ ክልል ትግራይ ተፈጢሩ ዝርከብ ዘሎ ኣዋጣሪ ኩነታት እውን ካብቲ መዋፅኦቱ ኢንሉ ዝርከብ ዘሎ ሓደ እዩ بخالي زينانا دما معرفة نفرتت مرا بسنك زوسخ بررات وتصبق كنتات كم زركب تقليصو اهقراو معرفة نفرتت مرا خب قروا اوان جميرو صبو زخونا من قسقاس بررات يكايد كم زل تقليصو لو مزوص حبرتات كم زمالاخت ودما يتم معرفة نفرت بدح زلهم هقراو بررات بمنقاد ابناي سرحة تاوت خم زركب دما تقليصو بمسارة استرخب حبرتات دما بفلاي كاوترو كون دباين زمت انا فرتي ترقاقا مسروع بررات يكايدو خم زلوا دما تقليصو ازي ترئي زنتاو تهاقر زرق زلو ناي نقدن ركواتن من قسقاس زرئي مخان دما تنتنتي قلصو بتوسخ دما سميات ارتراب زوان زي نزتفالي هاجرات كون وسان متحالف خوين دما يقلقل الله بفلاي دما اسرائيل ايثيوبيان سميات ارتراب بصفحي تقمالو خمز الله دما تقليصو ازي دما ارتراب تزواز الله سراچكاو قداسنت متحالف اير دما زغول خمز خونه يتقليصو هغراو معرفه نفر تسمرا بسنك زر ازل وسخ برراتات اسراچكاو بوتون ابز اوان ماخل سحبت قرنا افريكا نخونه يمص خمز الله دما زنجر زلو ازي منقص خازن تفالي عالم الخاو كوبانياتات بررا ماخل نقدن مساغرن كوينو تقلقل عوي تخلو خمز دما يمنلو ازو صعق نطفات بررا ايرتراو عالماو مسمر بررا دلوا تارا زدل المخان دما تحبير الله بخالي زينانا دما وقعو مصوعتا دمص مهاو نوددر ميس ورلد مسرح دمص مهاو وددر ميس ورلد بوقع دما تجمير الله نيرتراو وكيلاو زب عالم لخاو مدخ تساتف زلا سنيت هبتاب نمدقاف دما كلنا بحبار نلعال نو سوكف دمصخم دما نسنيت نوعاوت نوصح دما عوي تارا اللوا